ኣሜን፣ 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 ኣሜን። ኣሜን፣ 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 ኣሜን። የሱስ ጎይታ ኢኻ። ሃሌሉያ። ሃሌሉያ፣ ሃሌሉያ። ጎይታ ክብሪ ነመስግነካ ኣለና። ስለዚ ግዜ እዚ ተመስገን። ምሕረትካ ስለ ዝበዝሓልና እግዚኣብሔር ልዕል ነብለካ ኣለና ብሽም የሱስ ክርስቶስ። ወእግዚኣብሔር ኣምልኾና ኣብ ቅድመኻ ይኹን እግዚኣብሔር፣ ዝፋንካ ኩሉ ይምላእ እግዚኣብሔር። ሃሌሉያ። ሃሌሉያ፣ ሃሌሉያ። የሱስ ጎይታ ኢኻ። ተመስገን፣ ተመስገን፣ ተመስገን። ንባርኸካ ኣለና እግዚኣብሔር፣ ስምካ ይባረኽ እግዚኣብሔር። እዚ ግዜ እዚ ስለ ዝሃብካና ስምካ ክቡር ይኹን እግዚኣብሔር። ክብሪ ንስምካ ይኹን፣ ኣምልኾ፣ ስግደት ወእግዚኣብሔር ኣምላኽና ዓቢ ስምካ ይኹን እግዚኣብሔር። ሃሌሉያ። እዚ ዕድል እዚ ስለ ዝሃብካና ወእግዚኣብሔር ኣምላኽ፣ እዚ ኣዝዩ ወእግዚኣብሔር ኣምላኽ ረዚን ክብሪ ስለ ዝሃብካና እግዚኣብሔር ኣምላኽ ነመስግነካ ኣለና ብሽም የሱስ ክርስቶስ። ኣምልኾና ስግደትና ኩሉ ንኣኻ ይኹን እግዚኣብሔር። ልዕል በለልና እግዚኣብሔር ብሽም የሱስ ክርስቶስ። ተባረኽ እግዚኣብሔር። ልዕል በል ኣቦ ብሽም የሱስ ክርስቶስ። ጉባኤና ንኣኻ ንህበካ ኣለና ኣምላኸ። ንስኻ ብመንፈስካ ወእግዚኣብሔር ኣብ ማእኸልና ክትመላለስ ንጽሊ ኣለና እግዚኣብሔር። ሃሌሉያ። ኦሆሆሆ። ሃሌሉያ፣ ሃሌሉያ፣ ሃሌሉያ ንደልየካ ኣለና። ኣሜን፣ ኣሜን፣ ኣሜን። ኦ ሃሌሉያ። መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ፣ ሃሌሉያ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? ሃሌሉያ። መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? ኦሆ፣ የለን ዝመስል ንዓኻ፣ ዝወዳደረካ የለን እግዚኣብሔር፣ ንስኻ ዓቢ ኢኻ፣ ዓቢ ኢኻ። ሃሌሉያ፣ ዓቢ ኢኻ እግዚኣብሔር፣ ዓቢ ኢኻ፣ የለን ዝመስለካ። መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? ኦሆ፣ የለን ዝመስለካ። ኦሆ፣ ንስኻ ዓቢ ኢኻ። እግዚኣብሔር የለን ዝመስለካ፣ የለን ዝመስለካ። ኦ፣ ንስኻ ቅዱስ ኢኻ፣ ንስኻ ዓቢ ኢኻ፣ የለን ዝመስለካ። እግዚኣብሔር ንስኻ ዓቢ ኢኻ። መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? ኦ፣ የለን። ብጸጋን ብሓይልን መን የሱስ ዝመስለካ። ሃሌሉያ ኦ እግዚኣብሔር፣ ሃሌሉያ ስምካ ይኽበር። ሃሌሉያ ኦ እግዚኣብሔር፣ ሃሌሉያ ስምካ ይኽበር። ኦ የለን ዝመስለካ፣ ኦ የለን ዝመስለካ፣ ኦ የለን ዝወዳደረካ፣ ኢየሱስ ንስኻ ፍሉይ ኢኻ። መን ኣሎ፣ መን ኣሎ ይዛረብ ተሎ ብግርማ ብኽብሪ ንየሱስ ዝመስሎ? መን ኣሎ? እስከ ንስገደሉ፣ ሃሌሉያ። ነምልኮ ነዚ ዓቢ ንጉስ፣ ዓቢ ንጉስ፣ ንዘላለም ህያው ኮይኑ ዝነብር። ኣእዳውና ምስ ናይ ልብና ኣልዒልና ንባርኮ ንጎይታና። ኦ ኢየሱስ ጎይታ ኢኻ ንዘለኣለም፣ ንዘለኣለም። ኦ ኢየሱስ ጎይታ ኢኻ ንዘለኣለም፣ ጎይታ ኢኻ። መጺአ ኣለኹ ሒዘ ብዙሕ ምስጋና፣ መጺአ ኣለኹ ሒዘ ኣምልኾ። ኣይምለስን ከየምለኽኩኻ፣ ኣይምለስን ከይወደስኩኻ። ኢየሱስ ጎይታ ኢኻ፣ ኢየሱስ ጎይታ ኢኻ። ኣመስግነካ ኣለኹ መንፈስ ቅዱስ፣ ብግርማኡ እግዚኣብሔር ኣብ ማእኸልና ስለ ዘለኻ፣ ወእግዚኣብሔር ብስልጣን ኣብ ማእኸልና ስለ ዘለኻ፣ ክብሪ ንዓኻ ይኹን እግዚኣብሔር። ብሽም የሱስ ክርስቶስ፣ ብሽም የሱስ ክርስቶስ ኣምልኾና እዚ ቤት እዚ ይምላእ። ወእግዚኣብሔር ዝፋንካ ማሕደራትካ ወእግዚኣብሔር ብኣምልኾና ይምላእ እግዚኣብሔር። ኣብ ዘለናዮ ሃሊና ወእግዚኣብሔር ኣምላኽ ቦታን ግዜን ሰዓትን ዘይድርተካ እግዚኣብሔር። ከናፍርና ከፊትና ንውድሰካ ኣለና። እግዚኣብሔር ዓብዩ ንብል ኣለና። ሃሌሉያ። ንስኻ ዓብዪ ኢኻ እግዚኣብሔር። ሃሌሉያ። ሰማየ ሰማያት ክጸረካ ዘይክእል እግዚኣብሔር፣ ንስኻ ህያው ዝኾንካ እግዚኣብሔር ነመስግነካ ኣለና። ሃሌሉያ። ዓብዪ ኢኻ፣ ዓብዪ ኢኻ፣ ዓብዪ ኢኻ። ስምካ ይባረኽ እግዚኣብሔር። ልዕል በል መንፈስ ቅዱስ። ንገሰልና እግዚኣብሔር ኣምላኽና፣ ህያው ኢኻ። ከማኻ የለን እሞ እግዚኣብሔር ኣምላኽ። ሃሌሉያ። ከም ምዑዝ ሽቶ ኣብ ዝፋንካ ይኹነልና ኣምልኾና። ኣብ ቃል ኣምላኽ እንድሕር ርኢና ሳብ ወንጌል፣ ሃሌሉያ፣ እታ ኣመንዝራ ዝነበረት ክትምንዝር ድማ ምስ ተታሕዘት ብዳርባ እምኒ ክወቕዕዋ ምስ ደለዩ፣ ካባኻትኩም ድማ ሓጢኣት ዘይተረኽቦ ሰብ ቀዳማይ ንሱ እምኒ የንብረላ ምስ በለ ጎይታ ንልቦም መርሚሩ፣ ማንም ሰብ እኳ ክቐምጥ ኣይከኣለን፣ ኩላቶም ኣእማኖም ደርብዮም ከዱ። ሃሌሉያ። እዛ ሰብ እዚኣ ግን ካብ ሞት ናብ ህይወት ዝሳገራ እግዚኣብሔር ስለ ዘስተውዓለት፣ የሱስ ክርስቶስ ኣብ ሓደ ቤት ስምዖን ዝበሃል ተዓዲሙ ከሎ፣ ብሃንደበት ቅዱይ ቅብኢ ሒዛ መጺኣ። ሃሌሉያ። ቅዱይ ቅብኢ ሒዛ መጺኣ። ሃሌሉያ። ንእጋር ጎይታና የሱስ ክርስቶስ እናለኸየት፣ ብጨጉራ፣ ሃሌሉያ፣ እናደረዘት፣ ብንብዓታ ድማ ከምኡ እናገበረት፣ ሃሌሉያ፣ ንጎይታ ክብሪ፣ ሃሌሉያ፣ ብምዑዝ ሽቶ ከተምልኾ ከላ ንሪኣ፣ ሃሌሉያ። ሰባት ኮ ብዙሕ ነገር እንተበሉ፣ እዚ ተሸይጡ ክንደይ ነገር ምኾነ ነይሩ እንተበሉ፣ ኣይግድስን እዩ። እቲ ዘድልስ ንእግዚኣብሔር እዩ፣ ሃሌሉያ። እቲ ቀዳማይ ስነ ኣምላኽ ደኣ፣ ሃሌሉያ፣ ዝተገብረሉ ሰብሲ፣ ሃሌሉያ፣ ቅዱይ ቅብኢ የፍስስ፣ ሃሌሉያ። እቲ ዝተገብረሉስ የስተውዕል ደኣ፣ ሃሌሉያ። እዛ ሰብ እዚኣ ኣስተውዒላ፣ ሃሌሉያ፣ ናይቲ ቤት ጨና ዝቐየረት፣ ሃሌሉያ። ሃሌሉያ። ኩላህና ነፍሲ ወከፍና ካብ ምንታይ ከም ዝወፃና፣ ካበይ ካበይ ከም ዝመፃና ንፈልጥ ኢና። እስኪ እቲ ቅዱይ ቅብኢ ንጎይታ ክብሪ ነፍስሰሉ፣ ሃሌሉያ። ነቲ ልዑል እግዚኣብሔር ኣብ እጋሩ፣ ሃሌሉያ፣ ኣብ እግሪ ዝፋኑ፣ ሃሌሉያ፣ ቅዱይ ቅብእና ኣብ ቅድሚ እግዚኣብሔር ኣምልኾና ይሽተት፣ ሃሌሉያ። ነምልኸካ ኣሎና። እግዚኣብሔር ቅዱስ ኢኻ፣ እግዚኣብሔር ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ። እግዚኣብሔር ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ። እግዚኣብሔር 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 ቅዱስ ኢኻ። ፍተዎ እምበር ኣነስ በካ ኣይስልክየን ክባርኸካ፣ ስምካ ኸዕብዮ ይኹንካ ሞገስ። ልበይ ዝሕጎስ ቅዱስ ኢኻ እግዚኣብሔር። ብሽም የሱስ ክርስቶስ ክብሪ ንህበካ ኣለና እግዚኣብሔር ኣምላኽና፣ ልዕል በል። ሃሌሉያ። ጎይታ ተመስገን። ወእግዚኣብሔር ኣምላኽ ብምልኣት ኣብ ማእኸልና ስለ ዘለኻ ክብሪ ንዓኻ ይኹን። ወእግዚኣብሔር ኣምላኽ መዕረፊና ንስኻ ኢኻ እሞ ተመስገን። ኣባኻ ንውከል፣ ኣባኻ ንጽጋዕ ኣለና እግዚኣብሔር። ብሽም የሱስ ክርስቶስ ኩልንትናና ወእግዚኣብሔር ንዓኻ ይኹን እግዚኣብሔር። ብስም የሱስ፣ ሃሌሉያ፣ ኣሜን። ንጎይታ ክብሪ ደጊምና ክንባርኾ ኢና። እግዚኣብሔር ይመስገን። ሃሌሉያ። ሃሌሉያ። ስምካ ክባርኾ ደጋጊመ፣ ብዕቤት ግርማኻ ተገሪመ። ኣብ ሰማይ ምድርን ኣብ ኩሉ ወገን፣ ካብ ዘለዓለም ዓለም ካብ ዘመን ዘመን፣ ተባረኽ ተወደስ ክበር ተመስገን። ዘለዓለም ዓለም ኣብ ዘመን ዘመን፣ ተባረኽ ተወደስ ክበር ተመስገን። ገና ዝመጽእ ሕጂ እውን ዘሎ እውን ዝሓለፈ፣ ንኹሉ ብዝርዝር ትፈልጦ ሓደ ከየትረፈ። ፍልጠትካን ምስትውዓል ዕቤትካን ወሰን ዘይብሉ፣ ግሉጽ ኮይኑ ይነብር ኣብ ቅድሜኻ ፍጥረት ብምልኡ። ስምካ ክባርኾ ደጋጊመ፣ ብዕቤት ተወደስ ክበር ተመስገን። ዘለዓለም ዓለም ካብ ዘመን ዘመን ተባረኽ ተወደስ ክበር ተመስገን። ንሰማይ ገጸይ ተጠመትኩ ንስኻ ኣብኡ ኢኻ፣ መንጸፈይ ኣብ ሲኦል ተጸፍኩ ንስኻ ኣብኡ ኣለኻ። ሰማየ ሰማየ ሰማያት ክሕዙኻ ዘይክእሉ፣ ሓደ እዋን ኣብ ኩሉ ቦታ ብምልኣትካ ትህሉ። ንሰማይ ገጸይ ተጠመትኩ ንስኻ ኣብኡ ኢኻ፣ መንጸፈይ ኣብ ሲኦል ተንጸፍኩ ንስኻ ኣብኡ ኣለኻ። ሰማየ ሰማየ ሰማያት ክሕዙኻ ዘይክእሉ፣ ብሓደ እዋን ኣብ ኩሉ ቦታ ብምልኣትካ ትህሉ። ስምካ ክባርኾ ደጋጊመ፣ ብዕቤት ግርማኻ ተገሪመ። ሰማይን ምድርን ናብ ኩሉ ወገን፣ ካብ ዘለዓለም ዓለም ኣብ ዘመን ዘመን ተባረኽ ተወደስ ክበር ተመስገን። ኣብ ዘለዓለም ዓለም ካብ ዘመን ዘመን ተባረኽ ተወደስ ክበር ተመስገን። ንሰማይ ምድሪ ኣብኡ ዘሎ ብቓልካ ዝፈጠርካ፣ እዚ ኩሉ ጽቡቕ እንሪኦ ዘይርአ ዘምጻኻ፣ ሓይልኻን ክእለትካን ጥበብካን ብጭራሽ ዘይምርመር፣ ብዓል ምሉእ ስልጣን ጎይታ ኢኻ፣ ድሌትካ ትገብር። ንሰማይ ምድሪ ኣብኡ ዘሎ ብቓልካ ዝፈጠርካ፣ እዚ ኩሉ እንሪኦ ዝረአ ዝገበርካ፣ ሓይልኻን ክእለትካን ጥበብካን ጭራሽ ዘይምርመር፣ ብዓል ምሉእ ስልጣን ጎይታ ኢኻ፣ ድሌትካ ትገብር። ስምካ ክባርኾ ደጋጊመ፣ ብዕቤት ግርማኻ ተገሪመ። ሰማይ ምድርን ናብ ኩሉ ወገን፣ ንዘለዓለም ዓለም ካብ ዘመን ዘመን ተባረኽ ተወደስ ክበር ተመስገን። ዘለዓለም ዓለም ካብ ዘመን ዘመን ተባረኽ ተወደስ ክበር ተመስገን። ንዘለዓለም ዓለም ካብ ዘመን ዘመን ተባረኽ ተወደስ ክበር ተመስገን። ገና ዝመጽእ ሕጂ እውን ዘሎ ኣብኡ ዝሓለፈ፣ ንኹሉ ብዝርዝር ትፈልጦ ሓደ ከይተረፈ። ፍልጠት ምስትውዓልካን ዕቤትካን ወሰን ዘይብሉ፣ ግሉጽ ኮይኑ ይነብር ኣብ ቅድሜኻ ፍጥረት ብምልኡ። ስምካ ክባርኾ ደጋጊመ፣ ብዕቤት ግርማኻ ተገሪመ። ሰማይ ምድርን ብኹሉ ነገር፣ ካብ ዘለዓለም ዓለም ካብ ዘመን ዘመን ተባረኽ ተወደስ ክበር ተመስገን። ካብ ዘለዓለም ዓለም ካብ ዘመን ዘመን ተባረኽ ተወደስ ክበር ተመስገን። ምስጋናዩ፣ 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 ምስጋናዩ እቲ ዘሎኒ ናኻ። ምስጋናዩ፣ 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 ምስጋናዩ ትዘለለኻ። ምስጋናዩ፣ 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 ምስጋናዩ ትዘለኒ ናኻ። ምስጋናዩ፣ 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 ምስጋናዩ ትዘለኒ ናኻ። ብፍታው ልብኻ ካብ መረጽካኒ፣ ክብርኻ ክዝንቱ ካብ ዓደካኒ፣ ኣሻዓላፍ ናይ ምስጋና መላ ዙፋንካ፣ ካብ ዘላለም ንዘላለም ጸኒዕካ ዘለኻ። እልልታዩ፣ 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 እልልታዩ ትዘለኒ ናኻ። እልልታዩ፣ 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 እልልታዩ ትዘለኒ ናኻ። ሃሌሉያ። ምስጋናዩ፣ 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 ምስጋናዩ ትዘለኒ ናኻ። ምስጋናዩ፣ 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 ምስጋናዩ ትዘለኒ። ሃሌሉያ። ብፍታው ልብኻ ካብ መረጽካኒ፣ ክብርኻ ከዘንቱ ካብ ዓደካኒ፣ ኣሻሓላፍ ናይ ምስጋና መላ ዙፋንካ፣ ካብ ዘላለም ንዘላለም ጸኒዕካ ዘለኻ። ምስጋናዩ፣ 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 ምስጋናዩ ትዘለኒ ናኻ። ምስጋናዩ፣ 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 ምስጋናዩ ትዘለኒ ናኻ። ሃሌሉያ። ብፍታው ልብኻ ካብ መረጽካኒ፣ ክብርኻ ከዘንቱ ካብ ዓደካኒ፣ ኣሻዓላፍ ናይ ምስጋና ይመላ ዙፋንካ፣ ካብ ዘላለም ንዘላለም ጸኒዕካ ዘለኻ። እልልታዩ፣ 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 እልልታዩ ትዘለኒ ናኻ። እልልታዩ፣ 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 እልልታዩ ትዘለኒ ናኻ። ሃሌሉያ፣ ሃሌሉያ። እግዚኣብሔር ስሙ ይባረኽ። ሃሌሉያ። ኣምላኽና ዓብዪ። ሃሌሉያ፣ ሃሌሉያ። ስሙ ንዘለኣለም ይኽበር። ሃሌሉያ። ንጉስና ንዘለኣለም እዩ። ሃሌሉያ። እግዚኣብሔር ይመስገን። ኣብ ኩሉ ቦታ ዝርከብ ኣምላኽና፣ ሃሌሉያ። ኣብ ዝኸድናዮ እንተኸድና እኳ ምሳና ዝኾነ እግዚኣብሔር ስሙ ብሩኽ ይኹን። ሃሌሉያ። እግዚኣብሔር ክብሪ ይኹኖ። ሃሌሉያ። ደጊምና ሓንቲ መዝሙር ክንዝምር ኢና እሞ ክንውድእ ኢና። እግዚኣብሔር ይመስገን። ሃሌሉያ። ወእግዚአብሔር፣ ወእግዚአብሔር ሓሳባትካ ኩሉ ግዜ ሰናይ፣ ኩሉ ግዜ ሰናይ። ወእግዚአብሔር፣ ወእግዚአብሔር ሓሳባትካ ኩሉ ግዜ ሰናይ፣ ኩሉ ግዜ ሰናይ። ኣብ ድኻመይ ሰናይኻ፣ ኣብ ብርትዐይ ሰናይኻ፣ ኣብ ምሕሰብ ሰናይኻ፣ ዘይለዋወጥ እዩ ባህሪኻ። እግዚኣብሔር፣ ወእግዚኣብሔር ሓሳባትካ ስዓር፣ ኩሉ ግዜ ሰናይ፣ ኩሉ ግዜ ሰናይ፣ ኣብ ድኻመ ሰናይኻ፣ ኣብ ብርትዐ ሰናይኻ፣ ይጥዓም ይሕሰም ሰናይኻ፣ ዘይለዋወጥ እዩ ባህሪኻ። ብዓንተቦ ካብ ፈለማ ካብ ብዙሓት ምስ ፈልጠኒ መዓስ ንስኻ እምበር ኣሚንካ ተዊኻኒ። ገለ ሰናይ ከም ዘይብለይ እናፈለጥካ ፈቲኻኒ። ወኣምላኸይ እንታይ ክብል ውሬታኻ በዚሑለይ። ብዓንተቦ ካብ ፈለማ ካብ ብዙሓት ክትመርጸኒ መዓስ እሞ ርእስኻ እምበር ኢንካ ኢኻ ጸዊዕካኒ። ገለ ሰናይ ከም ዘይብለይ እናፈለጥካ ፈቲኻኒ። ወኣምላኸይ እንታይ ክብል ውሬታኻ በዚሑለይ። ወእግዚኣብሔር፣ ወእግዚኣብሔር ሓሳባትካ ስንኣ ኩሉ ግዜ ሰናይ፣ ኩሉ ግዜ ሰናይ፣ ኣብ ድኻመይ ሰናይኻ፣ ኣብ ብርትዐይ ሰናይኻ፣ ይጥዓም ይሕሰም ሰናይኻ፣ ዘይመጣጠጥ ይባህሪኻ፣ ምንባረይ ሰናይኻ፣ ኣብ ብርትዐይ ሰናይኻ፣ ይጥዓም ይሕሰም ሰናይኻ፣ ዘይለዋወጥ ይባህሪኻ። እንታይ ዝበለ ግሩም ዕጣ በጺሕኒ ተዓዲለ፣ ሓበለይ ረኺበየ ብመንፈስን ስጋን ዘበለ ናይ ዘለኣለም መንበሪየይ ንስኻ ኢኻ ወኣምላኸይ ኣይካባይን ካባኻዩ ስምካ ልዕል ይበለለይ። ወእግዚኣብሔር፣ ወእግዚኣብሔር ሓሳባትካ ስንኣ ኩሉ ግዜ ሰናይ፣ ኩሉ ግዜ ሰናይ። ሃሌሉያ፣ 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 ሃሌሉያ። እቲ ንምምንጫት ኣጽናኖ ክኸውን ዘይወፈየኒ ጸጋ ኣብ ሰማያት ዝባረኸኒ ዝባርኾ ወዱ የሱስ ገይረ ንስሙ ክኽብር ምስ ኣሕዋት ሓቢረ። ኣሜን፣ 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 ኣሜን። ሃሌሉያ፣ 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 ሃሌሉያ። ኣስናኖም ክኸውን ዘይወፈየኒ ጸጋ ሓዲላ ኣብ ሰማያት ዝባርኸኒ እባርኾ ኢየሱስ ገይረ ንስሙ ክባርኽ ምስ ኣሕዋት ሓቢረ። ኣሜን፣ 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 ኣሜን። ሃሌሉያ፣ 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 መን እሞ ኣሎ ከምዚ ናተይ ዝተገብረሉ ሰናይ? መን እሞ ኣሎ ከምዚ ናተይ ዝተገብረሉ ሰናይ? እግዚኣብሔርሲ ዓቢ ነገር ገይሩለዩ፣ እግዚኣብሔርሲ ሰናይ ነገር ገይሩለዩ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። እቲ ዝምዕደኒ ኣምላኸይ እባርኾ፣ ስሙ ልዕል እብሎ። ነቲ ዝምዕደኒ ኣምላኸይ እባርኾ፣ ስሙ ልዕል እብሎ። ሃሌሉያ። ሃሌሉያ፣ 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 ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። እግዚኣብሔር ሰናይ እዩ። ሃሌሉያ። እቲ ንምምንጫት ኣስናኖም ክንከውን ዘይወፈየና እግዚኣብሔር ስሙ ብሩኽ ይኹን። ሃሌሉያ። እግዚኣብሔር ምሳና እዩ። እግዚኣብሔር ይባረክ። ሃሌሉያ። ቀጺልና ናብቲ መወዳድርቲ ዘይብሉ ህያው ቃል ክንሓልፍ ኢና። እግዚኣብሔር ይመስገን። ኩላህና ድማ ንከታተል። ሃሌሉያ። ተባረኹ። ክብሪ ንኣምላኽ ይኹን። ኩልኹም ቅዱሳን መስመር ትከታተሉ ዘለኹም፣ ኣብ ኣጸዱ እውን ዘለኹም፣ እግዚኣብሔር ኣብዚሑ ኣዕዚዙ ይባርኽኩም። ሎሚ መዓልቲ ናይ ሚድዊክ ሰርቪስ እነካይደሉ ግዜ እዩ። ኣምላኽ ነዚ መዓልቲ እዚ ኣብ ዕድሜና ወሲኹ ጥዕና ሂቡ፣ ደው ኢልና ኣብ ዙርያ ቃሉ ኸዓ ኮይንና ቃሉ ክንሰምዕ፣ ቃሉ ክንምርምር፣ እዚ ግዜ እዚ ኣብ ዕድሜና ስለ ዝወሰኸና ንእግዚኣብሔር ኣምላኽና ኣዚና ንባርኾ። ክብሪ ንኣምላኽ ይኹን። ኣብቲ ዝሓለፈ ግዜ ደው ዝበልናዮ፣ ካብኡ ጀሚርና ሕጂ ክንቅጽል ኢና። እቲ ትምህርትና ኣብ ዝሓለፈ ኣብ ምዕራፍ 14 ዘሎ ብምሉኡ ወዲእናዮ። ናብ ምዕራፍ 15 ክንሰግር ኣብኣ ኢና ደው ኢልና ኔርና። ሕጂ ኸኣ ካብኣ ጀሚርና እቲ ጎይታ ነዚ መዓልቲ እዚ ዝምህረና፣ ቃሉ ዝገልጸልና ክንቅበል ኢና ማለት እዩ። ክብሪ ንኣምላኽ ይኹን። እቲ ግዜ ጎይታ ክሓልፎ፣ ጎይታ ክዛረበና ብጸሎት ኣብ ቅድሚኡ ቅድም ክንቀርብ ኢና። ክብሪ ንኣምላኽ ይኹን። ኩላህና በብዘለናዮ ንጸሊ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ብዘይ ብኣኻ ሓይሊ የብልናን፣ እንታይ ከም ንገብርን እንታይ ከም ንብልን እውን ኣይንፈልጥን ኢና። እግዚኣብሔር ኣምላኽና፣ ከምቲ ዝበልካዮ ብኽእለትን ብሓይልን ኣይኮነን፣ ብመንፈሰይ እዩ ከም ዝበልካ፣ መንፈስካ ሎሚ ኣብ ማእከልና ተረኺቡ፣ ደገ ቃልካ ክኸፍተልና፣ ምስጢር ቃላትካ እግዚኣብሔር ክትገልጸልና፣ ብፍሉይ መገዲ ክትራኸበና፣ ነዚ መዓልቲ እዚ ክትብለና ዝደለኻ ኩሉ ክትብለና እግዚኣብሔር፣ ንሕና ድማ ክንሰምዕ፣ ኣእዛንና ክትከፍተልና እግዚኣብሔር፣ ኣብ ልብና ክትከፍተልና ብስም ኢየሱስ ክርስቶስ ንጽሊ ኣሎና። ከምቲ ኣብ ቃልካ ተጻሒፉ ዘሎ፣ ኩሎም ደቅኺ ካብ እግዚኣብሔር ዝተማሃሩ ክኾኑ እዮም ተባሂሉ ኣሎ እሞ፣ ካባኻ ክንመሃር ንደሊ ኣሎና። ንስኻ ዝመሃርካዮ ጥራይ እዩ ናባኻ ዝመጽእ። ንስኻ ዝመሃርካዮ ጥራይ እዩ ዝልወጥ። ንስኻ ዝመሃርካዮ ጥራይ እዩ ካብ ጸልማት ናብ ብርሃን ዝሰግር እሞ፣ ወእግዚኣብሔር ኣምላኽ፣ ንስኻ ባዕልኻ መሃረና። ጎይታ፣ ባርያኻ ኣነ ኣቕሓ መሳርሒ ናትካ እየ እምበር ምንም ዝፈልጦ የብለይን እሞ፣ ብኣይ ሓሊፍካ ንህዝብኻ ክትዛረብን ንህዝብኻ ክትባርኽን ዘይርስዕዎ ሓቂ ኣብ ልቦም ክትተክል ብስም ኢየሱስ ክርስቶስ እጽሊ ኣለኹ። ጎይታ፣ እዚ ግዜ እዚ ንኣኻ ንበካ። ብመንፈስ ቅዱስ ርድኣና ጎይታ። ኩሉ ክብሪ ንኣኻ ንበካ። ጸሎትና ስለ ዝሰማዕካ ተመስገን ብሽም የሱስ። ኣሜን። ኣብ ምዕራፍ 15 ምስ በጻሕና፣ እቲ እንሪኦ ኣብኡ ቀዳማይ ጉባኤ ሃዋርያት ወይ ቀዳማይ ጉባኤ ኢየሩሳሌም ተባሂሉ ዝፍለጥ፣ ንመጀመርያ ግዜ በዳሂ ዝኾነ ሕቶ ስለ ዝተላዕለ፣ ሕቶ ስነ መለኮት ስለ ዝተላዕለ፣ ነቲ ዝተላዕለ ሕቶ ስነ መለኮት ምላሽ ምሃብ ንመጀመርያ ግዜ ሃዋርያትን ሽማግለታትን ቅዱስ ህዝብን ብሓደ ኣብ ከተማ ኢየሩሳሌም ኣብቲ ቀዳማይ ክፍለ ዘመን ዝተኣከብሉ ንዕኡ ኢና ክንርኢ። ነዚ ኣብዚ ምዕራፍ 15 ግብረ ሃዋርያት ዘሎ ቀዳማይ ጉባኤ ኢየሩሳሌም መበገሲኡ እቲ ድሕነት ብጸጋ ድዩ ወይስ ብምሕላው ሕጊ ሙሴ እዩ ዝብል ኣብቲ እዋንቲ እተላዕለ ሕቶ ስነ መለኮት ንምምላስ፣ ነዚ ሕቶ እዚ ንምምላስ ግቡእ ምላሽ ንምሃብ እዮም እቶም ሃዋርያት እተኣከቡ። እዚ ቀዳማይ ጉባኤ ኢየሩሳሌም እዚ ከመይ ከም እተጀመረን ብኸመይ ከኣ ከም እተዛዘመን ኩሉ ዘርዚሩ ቅዱስ ሉቃስ ኣብዚ ምዕራፍ እዚ ጽሒፍዎ እንሆ። እቲ ምዕራፍ ከነንብቦ ኢና፣ ካብ ጥቕሲ 1 ስጋዕ ጥቕሲ 35 ብምሉኡ እቲ ታሪኽ ኣብኡ ተዘንትዩ ዘሎ ክንብሎን ክንምሃሮ ምእንቲ ክነንብቦ ኢና እሞ ድሕሪኡ ሓደ ብሓደ እናተርጎምና ንሪኦ ኢና። ኣብ ጥቕሲ 1 ክጅምር ከሎ፣ ካብ ይሁዳ ዝወረዱ ሓያሎ ድማ ነቶም ኣሕዋት፣ ሕጂ ካብ ይሁዳ ናብታ ኣንጾክያ ትበሃል ማሕበር ኣብ ሶርያ ዝነበረት፣ በርናባስን ሳውልን ዘገልግሉላ ዝነበሩ፣ ኣብቲ መወዳእታ ምዕራፍ 14 ቀዳማይ ጉዕዞኦም ኣገልግሎቶም ወዲኦም፣ ጳውሎስን ባርናባስን ናብ ኣንጾክያ ናይ ሶርያ መጺኦም፣ ነቲ ህዝቢ እቲ ዘጋጠሞም ኩሉ ዘርዚሮም ከም ዝመስከሩ፣ ጸብጻብ ከም ዝሃቡ ኢና ርኢና። ሕጂ ኣብኡ ምስ መጹ፣ ካብ ይሁዳ ዝወረዱ ሓያሎ ድማ ነቶም ኣብ ኣንጾክያ ዝነበሩ፣ ከም ስርዓት ሙሴ እንተዘይተገዘርኩምሲ ክትድሕኑ ኣይኮነልኩምን እዩ ኢሎም መሃርዎም። ኣብ መንጎኦምን ኣብ መንጎ ጳውሎስን በርናባስን ብዙሕ ምፍልላይን ክትዕን ምስ ኮነ ኸኣ፣ ጳውሎስን በርናባስን ካባታቶም እውን ሓያሎ ካልኦትን ብዛዕባ እዚ ባእሲ እዚ ናብ ሃዋርያትን ሽማግለታትን ናብ የሩሳሌም ክድይቡ መደቡ። ሽዑ ንሳቶም ካብ ማሕበር ምስ ተፋነዉ፣ ምምላስ ኣህዛብ እናወረዩ ብፊንቄን ብሰማርያን ሓለፉ። ንኹላቶም ኣሕዋት ከኣ ብዙሕ ኣሐጐስዎም። ኣብ የሩሳሌም ምስ በጽሑ ድማ፣ እቶም ማሕበርን ሃዋርያትን ሽማግለታትን ተቐበልዎም። ንሳቶም ድማ ኣምላኽ ዝገበረሎም ዘበለ ኹሉ ተዛረብዎም። ካብቶም ዝኣምኑ ወገን ፈሪሳውያን ግና ሓያሎ ክገዝርዎምን ንምሕላው ሕጊ ሙሴ ክእዝዝዎምን ይግባእ እዩ ኢሎም ተንስኡ። እቶም ሃዋርያትን ሽማግለታትን ከኣ ብዛዕባ እዚ ነገር እዚ ክምርምሩ ተኣከቡ። ብዙሕ ክትዕ ምስ ኮነ ኸኣ፣ ጴጥሮስ ተንሲኡ ከምዚ በሎም፣ ኣቱም ኣሕዋትና፣ ካብ ቀዳማይ ዘመን ጀሚሩ ኣህዛብ ብኣፈይ ቃል ወንጌል ክሰምዑን ክኣምኑን ኣምላኽ ካባኻትኩም ከም ዝሓረየኒ ንስኻትኩም ትፈልጡ ኢኹም። እቲ ልቢ ዝፈልጥ ኣምላኽ ከኣ ከምቲ ንኣና ዝሃበና ንኣታቶም እውን መንፈስ ቅዱስ ብምሃቡ መስከረሎም። ልቦም ብእምነት ምስ ኣንጽሀ፣ ኣብ መንጎናን ኣብ መንጎኦምን ሓንቲ እኳ ኣይፈላለየን። እስኸ ሕጂ ነቲ ኣቦታትናን ንሕናን ክንጾሮ ዘይከኣለና ኣርዑት ኣብ ክሳድ ደቂ መዛሙርቲ ብምንባርኩም ስለምንታይ ንኣምላኽ እትፍትንዎ? ንሕናስ ከማታቶም ደኣ ብጸጋ ጐይታና ኢየሱስ ከም ንድሕን ንኣምን ኣሎና። ኵላቶም እቶም ህዝቢ ድማ ስቕ በሉ። ነቲ በርናባስን ጳውሎስን ከመይ ዝበለ ዓቢ ትእምርትን ተኣምራትን ኣምላኽ ብኣታቶም ኣብ ኣህዛብ ዝገበሮ ክነግርዎም ከለዉ ኸኣ ጽን ይብሉ ነበሩ። ንሳቶም ስቕ ምስ በሉ ኸኣ ያዕቆብ ከምዚ ኢሉ መለሰ፣ ኣቱም ኣሕዋትና ስምዑኒ። ኣምላኽ ካብ ኣህዛብ ንስሙ ህዝቢ ምእንቲ ኸውጽእ፣ ቅድም ከመይ ከም ዝበጽሖም ስምዖን ኣዘንትዩ ኣሎ። ምስዚ ድማ እቲ ቃል ነቢያት ይሰማማዕ። ከምቲ እቶም ዝተረፉ ሰብን ስመይ ኣባታቶም እተጸውዐ ኹሎም ኣህዛብን ንጐይታ ምእንቲ ክደልዩ ነታ ወዲቓ ዘላ ድንኳን ዳዊት ከም ብሓድሽ ክሰርሓ፣ ነቲ ዖናኣ ክሕድሶ ከም ብሓድሽ እውን ከቕንዖ እየ። እዚ ነገር እዚ እቲ ካብ ዘለኣለም ፈሊጡ ዝገበሮ ጐይታ ይብል ኣሎ ዝብል ጽሑፍ እዩ። ካብ ቀዳሞት ወለዶ ጀሚሩ ኣብ ቤት ጸሎቶም በብሰንበት ንሙሴ እናንበብዎ፣ ኣብ ከከታምኡ ዝሰብክዎ ኣለውዎ እሞ፣ ካብ ርኽሰት ጣዖታትን ዝሙትን ካብ ሕኑቕን ደምን ደኣ ክኽልከሉ ንለኣኸሎም እምበር፣ ነቶም ካብ ኣህዛብ ናብ ኣምላኽ ዝምለሱ ዘለዉ ከይነኽብደሎም ይረኣየና ኣሎ። ሽዑ እቶም ሃዋርያትን ሽማግለታትን ምስ ብዘላ እታ ማሕበር ኮይኖም፣ ምስ ጳውሎስን በርናባስን ናብ ኣንጾክያ ዝሰድዎም ሰባት ካብ መንጎኦም ክሓርዩ ቁኑዕ ኮይኑ ተራእዮም። እቲ በርናባስ ዝበሃል ይሁዳን ሲላስን ኣብ ማእከል ኣሕዋት ምርኡያት ዝነበሩ ሰባት ከኣ ለኣኹ። ምሳታቶም ድማ እዚ ጽሑፍ እዚ ሰደዱ። ንሕና ሃዋርያትን ሽማግለታትን ኣሕዋትን ኣብ ኣንጾክያ፣ ኣብ ሶርያ፣ ኣብ ቂልቅያ፣ ካብ ኣህዛብ ንዘለኹም ኣሕዋት ሰላም ንብለኩም ኣሎና። ንሕና ዘይኣዘዝናዮ ገለ ካባኻትኩም ግን ንሕና ዘይኣዘዝናዮም ገለ ካባታትና መጺኦም ክትግዘሩ፣ ሕጊ ክትሕልዉ ኢሎም ብቓሎም ከም ዝሃወኹኹምን ንልብኹም ከም ዘዕገርገሩን ስለ ዝሰማዕና፣ ምስ እዞም እነፍቅሮም በርናባስን ጳውሎስን ምእንቲ ስም ጐይታና የሱስ ክርስቶስ ህይወቶም ኣሕሊፎም ዝሃቡ ሰባት፣ ናባኻትኩም ንሰዶም ሰባት ክንሓሪ ሰሚርና ብሓደ ኾይንና መደብና። ስለዚ ይሁዳን ሲላስን ንሳቶም ነዚ ብኣፎም ድማ ክነግርኹም ሰዲድናልኩም ኣሎና። ብዘይቲ እተገብአ፣ ማለት ንጣዖታት ካብ እተሰውአን ደምን ካብ ሕኑቕን ዝሙትን ደኣ ክትክልከሉ እምበር፣ ገለ ሓለፋ ጾር እኳ ከይንጽዕነኩም ንመንፈስ ቅዱስን ንኣናን ተራእዩና እዩ እሞ፣ ርእስኻትኩም ካብዚ እንተሓለኹም ጽቡቕ ክትረኽቡ ኢኹም። ደሓን ኩኑ። ንሳቶም ምስ ተላእኩ ናብ ኣንጾኪያ ወረዱ። ነታ ማሕበር ኣኪቦም ከኣ ነታ ደብዳቤ ወፈይዋ። ምስ ኣንበብዋ ድማ በቲ ምጽንናዕ ተሓጐሱ። ይሁዳን ሲላስን ግና፣ ንሳቶም ድማ ነቢያት እዮም ዝነበሩ እሞ፣ ነቶም ኣሕዋት ብብዙሕ ቃል መዓድዎምን ኣበርትዕዎምን። ሓያሎ መዓልቲ ምሳታቶም ምስ ቀነዩ፣ ካብ ኣሕዋት ብሰላም ተፋንዮም ናብቶም ዝለኣኽዎም ተመልሱ። ሲላስ ግና ኣብኡ ክተርፍ ደለየ። ጳውሎስን በርናባስን ከኣ ኣብ ኣንጾኪያ ደንጎዩ፣ ምስ ብዙሓት ካልኦት ኮይኖም ቃል ጎይታ ይምህሩን የበስሩን ነበሩ ይብል እቲ ጽሑፍ። እታ ማይክሮፎን ኣብ መንጎ ኩልፍ ኩልፍ ትብል ኣላ ዶ? ባትሪ ወዲኣ ከይትኸውን። ክብሪ ንኣምላኽ ይኹን። ቁሩብ ምስ ዕረናያ ክንቅጽሎ ኢና እቲ ትምህርትና። እግዚኣብሔር ይመስገን። ጽቡቕ ኣሎ ዶ ሕጂ? እሺ። እዚ ታሪኽ ዘንበብናዮ ዘገርም ታሪኽ እዩ። ኣብቲ ታሪኽ ናይ ቤተ ክርስቲያን ንመጀመርያ ግዜ ሃዋኺ ዝኾነ ትምህርቲ፣ ትምህርቲ ሓሶት እተላዕለሉ ግዜ ከም ዝኾነ ኢና ንርኢ። ነታ ናይ ጎይታ ማሕበር ንምስንኻል፣ ንምዕናው፣ ንምጥፋእ ብዝተፈላለየ መገዲ ሰይጣን ይፍትና ከም ዝነበረ ካብቲ መጀመርያ ሒዝና ዝመጻእናዮ ተር ኢልና እንተርኢናዮ፣ ብፈሪሳውያን፣ ብጸሓፍቲ፣ ነታ ቤተ ክርስቲያን፣ ነቶም ኣገልገልቲ ከጥፍእዎም፣ ከሳድድዎም፣ እቶም መኳንንትን መሳፍንትን ከይተረፉ ብዙሕ ስደትን ጸበባን ከም ዘብጽሑሎም ርኢና። ብድሕሪኡ ድማ ኣብ መንጎኦም ዘይምስምማዕ፣ ኣብ መንጎቶም ኣብ ቤተ ክርስቲያን ዝነበሩ፣ ኣብ 6ይ ምዕራፍ ግብረ ሃዋርያት ምስ በጻሕና፣ ንሓድሕዶም፣ ኣብ መንጎቶም ኣይሁድ ጽርእን ኣብ መንጎቶም እብራውያን ኣይሁዳውያን ብምምቓል ምግቢ ዕለት ንመበለታቶም ስለ ዝጎሰይወን ብዙሕ ክርክርን ባእስን ከም እተፈጥረ ንርኢ። ብድሕሪኡ ሄሮዶስ፣ በዓል ርባዕ ሽመት፣ ነታ ቤተ ክርስቲያን ከጥፍኣ ነቶም ቀንዲ ኣገልገልቲ ዝኾኑ ንያዕቆብ መጀመርያ ኣሰይፍዎ፣ ቀቲልዎ። ድሕሪኡ ኸኣ ንጴጥሮስ ሒዙ ኣብ ቤት ማእሰርቲ ኣእትይዎ። ንኹሎም እቶም ሃዋርያት ገንሸል ዝኾኑ ጎይታ ዝጸውዖም ደቂ መዛሙርቲ ንምጥፋእ ተሃንዲዱ ከም ዝነበረ፣ እታ ቤተ ክርስቲያን ጠሪሻ ዘየላ ክትከውን ዘይተገብረ ነገር የለን። ዘይመጸ ማዕበል፣ ዘይተኸናወነ ነገር፣ ዘይመጸ ፈተና ኣይነበረን። እቲ ኩሉ ፈተና ዝመጸ ግን ነታ ቤተ ክርስቲያን መጸበቒኣን መማዕበሊኣን ኮነ እምበር ከጥፍኣ ኣይከኣለን። እንተኣሰርዎም፣ እንተቐጥቀጥዎም፣ እንተቐተልዎም፣ ዝኾነ ይኹን እንተገበሩስ፣ እታ ማሕበር ናይ ጎይታ ስለ ዝኾነት ግና ንኹሉ ዝመጻ ማዕበላት እናጠሓሰት፣ እናጠሓሰት፣ እናሰፍሐት፣ ከምቲ ጎይታናን መድሓኒናን የሱስ ክርስቶስ ዝበሎ፣ "ንማሕበረይ ኣብዛ ከውሒ እዚኣ ክሃንጻ እየ፣ ደጌታት ሲኦል ከኣ ኣይክሕይልዋን እዮም" ከም ዝበለ፣ ደጌታት ሲኦል ከይሓየልዋ፣ ንሳን ደጌታት ሲኦል እናንቀጥቀጠት፣ እታ ማሕበር ጎይታ እናሰዓረት፣ እናደየበት፣ እናደየበት እያ ኸይዳ። ሕጂ ኸኣ ኣብዚ ምዕራፍ 15 ምስ በጻሕና ኸኣ፣ ነዛ ማሕበር እዚኣ ንምጥፋእ፣ ነቲ እምነት ክርስትና ከም ዘይከውን ንምግባር፣ ንምብልሻው፣ ሕስውስ ዝበለ ነገር ክኸውን፣ ሰባት ክደናገሩ፣ እቲ ሓቂ ከይረኸብዎ ክተርፉ፣ እሞ ፋሕ ክትብል ክትዓኑ ዝዓለመ ነገር ከም እተላዕለ ኢና ንርኢ ኣብዚ ቀዳማይ ክፍለ ዘመን፣ ኣብቲ ዘመን ሃዋርያት። ምልስ ኢልና ታሪኽ ቤተ ክርስቲያን ከነመልከት ከለና፣ ታሪኽ ቤተ ክርስቲያን ከዘንትወልና ከሎ፣ እቶም ኣቦታት እምነት ክርስትና ነቲ በብግዚኡ ዝለዓል ዝነበረ ሕቶታት ስነ መለኮት ንምምላስ ኣብ እተፈላለየ እዋንን ኣብ እተፈላለየ ቦታን ጉባኤታት ከም ዘካየዱ የዘንትወልና እዩ። ኣብቶም ቀዳሞት ሓሙሽተ ክፍለ ዘመናት ሓያለ ጉባኤታት ከም እተኻየዱ ታሪኽ የዘንትወልና። ካብቶም በቲ እዋንቲ እተኻየዱ ጉባኤታት ከኣ ጎሊሖም ዝረኣዩ እቶም ኣብ 325 ድሕሪ ልደተ ክርስቶስ እተኻየደ ብጉባኤ ንቅያ ዝፍለጥ፣ ኣብ 451 ድማ ድሕሪ ልደተ ክርስቶስ እተኻየደ ጉባኤ ኬልቄዶን ኣለና። እዘን ክልተ ጉባኤታት እዚኣተን ድማ ነቲ በቲ እዋንቲ እተላዕለ ከቢድ ሕቶ ስነ መለኮት፣ ንሱ ድማ ብዛዕባ ባህርይን ሰብነትን ወይ ትስብእትን ጎይታናን መድሓኒናን የሱስ ክርስቶስ ዝተላዕለ ሕቶ ነበረ። እቲ ጎይታ የሱስሲ ሓደ ህላዌ ሃልይዎ፣ ሓደ ፐርሰን ኮይኑ፣ እቲ ናቱ ክልተ ኔቸር ኣብ ሕቶ ኣትዩ ከም ዝነበረ፣ መን እዩ ኢየሱስ? የሱስ ሰብ ድዩ? ኣምላኽ ድዩ? እንታይ እዩ? ዝብል ከቢድ ሕቶ ተላዒሉ ነበረ። በቲ እዋንቲ የሱስ ክርስቶስ ኣምላኽ ተወሰኾ ሰብ እዩ ዝብል፣ ንኣምላኽነት የሱስ ክርስቶስ ኣብ ሕቶ ዘእተወ በዳሂ ዝኾነ ሕቶ ስነ መለኮት ተላዒሉ ነበረ። እታ በቲ ዘመንቲ ዝነበረት ማሕበር ጎይታ ድማ ብዛዕባ እዚ እቲ እምነታን መርገጻን እንታይ ከም ዝኾነ ከተነጽር ግዲ ኮይንዋ ነበረ። ኣብቲ እተኻየደ ጉባኤ ንቅያን ቄልቀዶንን ድማ እቶም ኣቦታት እምነት ብዛዕባ ባህርይን ሰብነትን የሱስ ክርስቶስ፣ the person and nature of Jesus Christ፣ እምነቶም እንታይ ከም ዝኾነ በቲ እዋንቲ ኣነጸሩ። ማለት የሱስ ክርስቶስ ሓደ ህላዌ ኮይኑ ክልተ ባህሪ ዘለዎ ከም ዝኾነ ገለጹ። የሱስ ክርስቶስ ሓደ ኮይኑ ፍጹም ሰብን ፍጹም ኣምላኽን ከም ዝኾነ መጽሓፍ ቅዱሳዊ መርትዖ ብምቕራብ ነቲ እተላዕለ ትምህርቲ ሓሶትን ነቲ ዝቐረበ ሕቶ ስነ መለኮትን ብግቡእ ብምምላስ ብዕሊ ሰዓርዎ። ነቶም ነቲ ትምህርቲ ስሕተት ዝምህሩ ዝነበሩ መምሃራን ሓሶት ድማ ወገዝዎም። ኣብቲ ግዜ እቲ ተላዒሉ ዝነበረ ፍሉጥ መምህር ሓሶት ድማ ኣርዮስ ዝተባህለ ሰራም መምህር ሓሶት እዩ። ኣርዮስ ንኣምላኽነት የሱስ ክርስቶስ ዝኸሓደ፣ የሱስ መለኮት እተወሰኾ ሰብ እምበር ኣምላኽ ኣይኮነን ዝበለ እዩ። የሱስ ፍጡር እምበር ፈጣሪ ኣይኮነን ኢሉ ዝመሃረ ሰብኣይ እዩ። እቲ ትምህርቱ ድማ ምስቲ ትምህርቲ ሃዋርያት ዘይለግብን ስግንጢር ዝኾነን ምህሮ እዩ ዝነበረ። እቶም ኣቦታት እምነት ከኣ ኣርዮስ ዝመሃሮ ምህሮ ምስቲ ኣቐዲሞም ሃዋርያት ዝመሃርዎ ትምህርቲ ክርስቶስ ዘይቃዶ ስሕተት ኮይኑ ስለ ዝረኸብዎ፣ ጉባኤ ጸዊዖም ንትምህርቱ ትምህርቲ ክሕደት ከም ዝኾነ ብትምህርቲ ሓቂ ረቲዖም ብዕሊ ካብ መዝነቱ ስዒሮም ኮነንዎ። ድሕሪ ምኹናኑ ግና ኣርዮስ ድሕሪ 10 ዓመት ኣቢሉ ይኸውን ክኢላ ዘረባ ስለ ዝነበረ፣ ብዘረብኡ ንሃጼ ቆንጣንጢኖስ ኣእመኖ። ሃጼ ቆንጣንጢኖስ ከኣ ኣርዮስ ብርትዒ እዩ ተመሊሱ ኢሉ ስለ ዝኣመነ፣ ኣብቲ ናይ ቅድም ማዕርጉን ኣገልግሎቱን ክምለስ ፈቐደሉ። እቲ ሽዑ ኣብ ልዕሊ ኣርዮስ ተሸይሙ ዝነበረ መራሒ ማሕበር ኣሌክሳንደር ዝተባህለ ኣገልጋሊ ኣምላኽ፣ ኣርዮስ ቅድሚ ብዕሊ ብጉባኤ ንቅያ ምውጋዙ፣ ንትምህርቱ ሓሶት ምዃኑ ኣለልዩ ካብ ኩሉ ኣገልግሎቱ ኣግሊልዎ ዝነበረ ሰብኣይ እዩ። ሃፀይ ቆንጣንጢኖስ ኣርዮስ ክምለስ ከም ዝወሰነ ምስ ሰምዐ ኸዓ፣ ብውሳኔ ቆንስጣንጢኖስ ኣዝዩ ጓሃየ። ምኽንያቱ ምምላስ ኣርዮስ ኣፋዊ እምበር ርትዓዊ ከም ዘይኮነ ኣጸቢቑ ኣስተውዒሉ ነበረ። ኣርዮስ ኣብታ ማሕበር እንተተመሊሱ፣ ነታ ማሕበር ጐይታ ብትምህርቱ ከም ዘዕንዋ ኸዓ ተረዲእዎ ነበረ። በዚ ምኽንያት እዚዩ ኸዓ ዝሓዘነን እተጨነቐን። ኣትናቴዎስ ዝተባህለ ናይ ስነ መለኮት ሊቅ ኣብቲ ግዜ እቲ ዝነበረ፣ ኣብ ጉባኤ ንቅያ ንትምህርቲ ኣርዮስ ሓሶት ምዃኑ ብጋህዲ ዘርኣየን ዝረትዐን ሰብኣይ ድማ፣ ምምላስ ኣርዮስ ብውሳኔ ሃፀይ ቆንስጣንጢኖስ ከም እተወሰነ ምስ ሰምዐ ሰንበደ። ታሪኽ ቤተ ክርስቲያን ከም ዘዘንትዎ ድማ፣ ቅዱስ ኣትናቴዎስ እዚ ሕማቕ ዜና ምምላስ ኣርዮስ ምስ ሰምዐ፣ ኣብ ሕልፍኙ ኣትዩ፣ እታ ማሕበር ምእንቲ ፋሕ ከይትብልን ከይትፈርስን፣ ኣርዮስ ኣብ ማሕበር ክርስቶስ ከይምለስ ንኣምላኽ ብጸሎት ተማሕጸኖ። ድሕሪ ጸሎት ኣትናቴዎስ ድማ ኣብ ካልኣይቲ መዓልቲ ኣርዮስ ሞተ ኢሉ እቲ ታሪኽ የዘንትወልና ማለት እዩ። ስለዚ ታሪኽ ቤተ ክርስቲያን ኣብ ዘዘመኑ ኣብ ገግዚኡ ዝተፈላለየ ዓይነት ትምህርቲ ምስቲ ሓቂ ዝኾነ ትምህርቲ ክርስቶስ ዘይሰምር፣ ነቲ ሓቂ ዝኾነ ትምህርቲ ሃዋርያት ንምፍራስ፣ ንምብራዝ፣ ንምዕናው ዝተላዕለ በብዓይነቱ ዝኾነ በብዘመኑ ትምህርቲ ተላዒሉ እዩ። ብዙሕ ሃይማኖታት ክንጠቅስ ንኽእል ኢና። በብግዚኡ ዝተላዕሉ ዝተፈላለየ ትምህርቲ ዝመሃሩ፣ ትምህርቲ ሓሶት ዝመሃሩ፣ ንብዙሓት ናብ ሲኦል ዘህተፉ፣ ብዙሓት ናብ ጌጋ መገዲ ዘህተፉ፣ ብዙሓት ሓሰውቲ መምሃራን በብዘመኑ ከም እተላዕሉ ታሪኽ ቤተ ክርስቲያን ይነግረና እዩ። ምልስ ክንብል ኣብዚ ሕጂ በጺሕናዮ ዘለና ክፍሊ መጽሓፍ ግብረ ሃዋርያት ምዕራፍ 15 እንተተመለስና፣ ኣብታ ቦኽሪ ማሕበር ገና ብግስ ከይበለት ከላ ከፍርሳን ከዕንዋን ዝኽእል ሰይጣናዊ ዝኾነ ከቢድ ፈተና እዩ ኣጋጢምዋ። እቲ ሽዑ እተላዕለ ሕቶ ስነ መለኮት ከኣ፣ ሰብ ብእምነት ብጸጋ ድዩ ዝድሕን ወይስ ብግብሪ ወይ ብምሕላው ሕጊ ሙሴ ወይ ክልቲኡ ደሪቡ ብእምነትን ብምሕላው ሕግን እዩ ዝድሕን ዝብል እዩ ዝነበረ። ነዚ ሃዋኺ ዝኾነ እተላዕለ ሕቶ ስነ መለኮት ንምምላስ ድማ፣ እቶም ሃዋርያትን ሽማግለታትን ምስ ኩሉ እቲ ቅዱስ ህዝቢ ኣብ ኢየሩሳሌም ቦኽሪ ጉባኤ እዮም ኣካይዶም። እታ ማሕበር ኣምላኽ ብመላኣ፣ ብፍላይ ድማ ሃዋርያት፣ ነቲ በቲ እዋንቲ እተላዕለ ሕቶ ስነ መለኮት ምላሽ ክህብሉን ነቲ ሓቂ ትምህርቲ ክርስቶስ ከነጽርዎን ግድን እዩ ኮይንዎም ዝነበረ። እቲ ሽዑ እተላዕለ ትምህርቲ ሓሶት ነታ ማሕበር ስለ ዘናወጻ፣ ምፍልላይን ክትዕን ባእስን ድማ ኣብ ማእከል እታ ማሕበር ኣንጾክያ ስለ ዝኾነ፣ እቲ ሕቶ ስነ መለኮት ግቡእ ምላሽ ክረክብ ነበሮ። እቲ እቶም ኣይሁድ ነቶም ብጎይታና ኢየሱስ ኣሚኖም ዝደሓኑ ካብ ዘይግዙራት፣ ካብ ኣህዛብ ዝኾኑ፣ ሕጊ ሙሴ ክሕልዉ ኣለዎም፣ ክግዘሩ ኣለዎም እናበሉ እዮም ክምህርዎም ዝጀመሩ። ነቲ እቶም ሃዋርያት ዝመሃርዎ ትምህርቲ፣ ሰብ ብእምነት ብጸጋ ጥራይ እዩ ዝድሕን፣ ብግብሪ ኣይኮነን ዝበልዎ ትምህርቲ ፊት ንፊት ዝቃወም ትምህርቲ እዮም ምሂሮም። ስለዚ ካብዚ ክልቲኡ ምህሮስ ኣየናይ ምህሮ እዩ እቲ ሓቂ? ሰብ ብእምነት ብጸጋ ጥራይ ድዩ ዝድሕን ወይስ ግብሪ እንተላይ ክውስኸሉ ኣለዎ ዝብል እዩ። እታ ማሕበር ብዛዕባ እዚ ሕቶ ስነ መለኮት እዚ እምነታ ከተነጽር ግድን እዩ ዝነበረ። ብፍላይ ድማ በቲ ዘመንቲ እቶም ኣይሁድ ነቶም ዘይግዙራት ኣህዛብ ኣሚኖም ብምድሓኖም፣ ኣብ ማሕበር ኣምላኽ ድማ ብምጽንባሮም ጉህዮም እዮም ዝነበሩ። ኣህዛብ ኣብ ኣምላኽ ቅቡላት ክኾኑ እንተኾይኖም፣ ቅድም ጵሮሰሌት ክኾኑ ኣለዎም፣ ማለት ቅድም ናብ ኣይሁዳውነት ክቕየሩ ኣለዎም እዮም ዝብሉ ነይሮም። ናብ ኣይሁዳውነት እንተዘይተቐየሩ ግና፣ ብየሱስ ክርስቶስ ጥራይ ኣሚኖም ጽድቂ ክቕበሉ፣ ምድሓን ክቕበሉ ኣይክእሉን እዮም እዮም ዝብሉ ነይሮም። ኣህዛብ፣ እቶም ዘይግዙራት ማለት እዩ፣ ብክርስቶስ ብምእማኖም ጥራሕ ማዕረቶም ሕጊ ሙሴ ምሉእ ዘመኖም ክሕልዉ ዝነበሩ ኣይሁድ ክቑጸሩስ ክቕበልዎ ዘይክእሉ ጭንቂ ነገር እዩ ኮይንዎም ዝነበረ። በዚ ምኽንያት ድማ ነቶም ኣህዛብ ብዘይልክዕ ይጻረርዎምን የጥቅዕዎምን ነበሩ። ነቲ ማእከል እምነት ክርስትና፣ ወንጌል ጎይታናን መድሓኒናን የሱስ ክርስቶስ ዝኾነ ትምህርቲ ስነ መለኮት ዘጥቅዕ ካልእ ምህሮ፣ ካልእ ወንጌል እዮም ክምህሩ ዝጀመሩ። በዚ ምኽንያት እዚ ድማ እዩ እቲ ጉባኤ የሩሳሌም እተጸውዐ ወይ እተኻየደ። ኣብቲ ጉባኤ እተረኽቡ ድማ ጳውሎስን በርናባስን ፈሪሳውያንን ዝኣመኑ ሃዋርያትን ሽማግለታትን ማሕበር የሩሳሌምን፣ እቲ ቅዱስ ህዝቢ ማለት እዩ፣ ኣብቲ ኣኼባ ተረኺቦም ነበሩ። እዚ ኣብ ምዕራፍ 15 ተዘንትዩ ዘሎ ነዊሕ ዛንታ ብዛዕባ ጉባኤ ኢየሩሳሌም ብዕምቆት ምእንቲ ክንግንዘቦ ኣብ ኣርባዕተ ክፍሊ ከፊልና ሰሪዕና ክንሪኦ ኢና። ቀዳማይ፣ ምስሕሓብ ከም ተላዓለ፣ ምስሕሓብ። ካልኣይ፣ ክትዕ ወይ መጎተ ከም እተገብረ። ሳልሳይ፣ እተበጽሐ ውሳኔ ወይ መደምደምታ። ራብዓይ፣ ዝተራእየ ምዕባለ ብዝብል ኣብዚ ርእስቲ፣ ንኡስ ኣርእስቲ ጌርና በብሓደ ክንሪኦ ኢና። እቲ ቀዳማይ ምስሕሓብ፣ ዲሰንሽን ወይ ክርክር፣ ክትዕ ዝብል እዩ። ከምቲ ኣቐዲምና ዝረኣናዮ፣ ኣብ ታሪኽ ቤተ ክርስቲያን ብዙሓት መምሃራን ሓሶት በብግዚኡ ተላዒሎም እዮም። እቶም በብግዚኡ ኣብ ታሪኽ እተላዕሉ መምሃራን ሓሶት ከኣ ንማሕበር ኣምላኽ ምእንቲ ከፍርስዋን ከዕንውዋን ሰይጣን ኣዕጢቑ ዝለኣኾም ልኡኻት ናይ ሰይጣን እዮም ዝነበሩ። ኣብታ ቀዳመይቲ ማሕበር ኣብ ቀዳማይ ክፍለ ዘመን ንምፍራስ ማሕበር ኣምላኽ ሰይጣን ዘሰለፎም ካብ ኣይሁድ ወገን ዝኾኑ ነበሩ። ሃዋርያ ጴጥሮስ ኣብቲ ጉባኤ እውን ዝተሳተፉ ማለት እዩ፣ እንተላይ ጳውሎስ። እዞም ክልቲኦም ሃዋርያ ብዛዕባ ሓሰውቲ ነቢያትን መምሃራንን ኣጠንቂቖምን መኺሮምን ምዒዶምን ኣለዉ። ኣብቲ እዋንቲ ከም ዝህልውን ኣብ ዝመጽእ ዘመናት ከኣ ኩሉ ግዜ ከም ዝህልውን፣ ኣብቲ መልእኽቶም፣ ኣብቲ ዘጸሓፍዎ ኣጠንቂቖም ኣለዉ። እቶም መምሃራን ሓሶት ሓደገኛታትን ሰላሕታ ሕማምን ከም ዝኾኑ ድሮ ኣብቲ ማሕበር ሰሊኾም ኣትዮም፣ እቲ ሰራም ዝኾነ ትምህርቶም ክምህሩ ጀሚሮም ከም ዝነበሩ ሃዋርያ ጳውሎስን ጴጥሮስን ኣብቲ ጽሑፋቶም ኣመልኪቶሞ ኣለዉ። ብዙሕ ከኣ ኣጠንቂቖም፣ ኣሕሚሞም ኣጠንቂቖም ነበሩ። ኣብ ካልኣይ ጴጥሮስ ካልኣይ ምዕራፍ ካብ 1 ስጋዕ 3 እንተርኢና፣ ሃዋርያ ጴጥሮስ ከጠንቅቕ ከሎ ከምዚ ኢሉ፣ ግናኸ ነቢያት ሓሶት ድማ ኣብ ማእከል እቲ ህዝቢ ተንሲኦም ነበሩ። ዛጊት በቲ እዋንቲ ተሲኦም ከም ዝነበሩ ይነግር እሞ፣ ቀጺሉ ኸኣ፣ ከምኡ ኸኣ ኣብ ማእከልኩም መምሃራን ሓሶት ክትንስኡ እዮም። ብዝመጽእ ግዜ ኸኣ ዝተንስኡ ከም ዘለዉ፣ ንደሓር ከኣ ከም ዝትንስኡ ከም ዘለዉ ነጊሩ። ደሓር ከምዚ ይብል፣ ናብ ርእሶም ቅልጡፍ ጥፍኣት እናምጽኡ ድማ ክሳዕ ነቲ እተሻየጦም ጎይታ እኳ ክኽሕድዎ እዮም። ነቲ ዘድሓኖም ጎይታ፣ ንጎይታናን መድሓኒናን የሱስ ክርስቶስ ዘቃልሉ፣ ንጎይታናን መድሓኒናን የሱስ ክርስቶስ ነቲ ማእከል እምነት ክርስትና ዝኾነ ዝኽሕዱ፣ ካብ ማእከል እቲ ኣመንቲ፣ ካብ ማእከል ቤተ ክርስቲያን ከም ዝትንስኡ ይነግር። ንሳቶም ናይ ጥፍኣት ምፍልላይ ኣስሊኾም ከእትዉ እዮም። ስለዚ እቲ ስርሖም ዘበለ ኩሉ ከእትዉ ከለዉስ ኣስሊኾም እዮም ዘእትውዎ። ኣዝዩ ዲሲቪንግ ብዝኾነ፣ ንኽትሪኦ ቀልጢፍካ ብዘይትኽእል መገዲ፣ ረቂቕ ብዝኾነ እቲ ትምህርቶም ኣብ መጽሓፍ ቅዱስ ዝተመስረተ ኮይኑ፣ ናይ ኣምላኽ መሲሉ፣ መልኣኽ ብርሃን መሲሉ ይመጽእ፣ ሰሊኹ ይኣቱ ምዃኑ፣ ዝልሑኽ ነገር ምዃኑ ይነግር። ናይ ጥፍኣት ምፍልላይ ኣስሊኾም ከእትዉ እዮም። ብዙሓት ድማ ብርኽሰቶም ክስዕብዎም እዮም። ሰዓብቲ ድማ ክህልዎም ምዃኑ ይነግር። ብሰሮም እውን እታ መገዲ ሓቂ ክትጽረፍ እያ ይብል። እታ መገዲ እምነት ክርስትና ካብኡ ስለ ዝወፁ፣ ወፂኦም ከዓ ካብኡ ስለ ዝምህሩ፣ እቲ ትምህርቶም ከዓ ጌጋ ስለ ዝኾነ፣ ብዙሓት ሰባት እውን ክፈልጥዎ ስለ ዝጅምሩ፣ ነታ መገዲ ሓቂ ክንዕቅዋን ክጸርፍዋን ክጅምሩ እዮም። እቲ ባህርያቶም ከዓ ብስስዐ፣ ብዘረባ ጥበራ ገይሮም መናገዲ ክገብሩኹም እዮም። ፍርዶም ካብ ቀደም ኣይዓርፍን፣ ጥፍኣቶም እውን ኣይድቅስን እዩ። ኣብ መወዳእታ ዝገበሩ እንተገበሩ ግን ጻድቕ ፈራዲ እግዚኣብሔር ስለ ዘሎ፣ ኣብ መወዳእታ ፍርዶም ከም ዘይዓርፍ፣ ጥፍኣቶም ከም ዘይድቅስ፣ ኣብ መወዳእታ ኣብ ጥፍኣት ከም ዝኸዱ ሃዋርያ ጴጥሮስ ከምዚ ገይሩ ይነግረና። ሃዋርያ ጳውሎስ እውን ተዛሪቡሎ ኣብ ግብረ ሃዋርያት ምዕራፍ 20 ካብ 29 ስጋዕ 30 ዘሎ እንተርኢናዮ ከምዚ ይብል። ኣብታ መወዳእታ ናይ ምስንባቱ ግዜ እያ፣ ናይ ሞቱ ግዜ ከም ዝኣኸለት ፈሊጡ ነቶም ኣብ ኤፌሶን ዝነበሩ ሽማግለታት ንኹላቶም ጸዊዑ ኣብ ማልታ ትበሃል ደሴት ረኺቡ ክመኽሮም ከሎ፣ ናይ መወዳእታ ምዕዱ ክነግሮም ከሎ፣ ኣጸቢቑ እዩ ዝነግሮም። ናይ ውሽጡ እቲ ኢሞሽንን ንብዓትን ብኽያትን ዝተሓወሶ ምስንባት እዩ ነይሩ። ምስንባት ቃል ኩሉ ምኽሪ ኣምላኽ ነገርኩኹም፣ ዘትረፍኩልኩም የብለይን። ምሳኻትኩም 3 ዓመት ክነብር ከለኹ ብንብዓት ለይትን መዓልትን እቲ ናይ ጎይታ ትምህርቲ ነገርኩኹም፣ ኩሉ ነገርኩኹም፣ ዘትረፍኩልኩም የብለይን። ሕጂ ኸዓ ኸይድ ኣለኹ፣ ምስንባተይ በጺሑ፣ ሞተይ በጺሑ ምስ በለ፣ ኣብ ጥቕሲ 29 ኣነ ምስ ኣግለስኩ ነቲ መጓሰ ዘይንሕፉ እኩያት ተዃሉ ከም ዝኣትውኹም እፈልጥ ኣለኹ። ንደቂ መዛሙርቲ ደድሕሪኦም ምእንቲ ክስዕቡ ቄናን ነገር ዝምህሩ ካብ ማእከልኩም ካባኻትኩም ክትንስኡ እዮም ኢሉ ተላቢዎም ከደ። ስለዚ ኣብቲ እዋኑ ኣብቲ ግዜ እቲ ከም ዝነበሩ ብድሕሪኡ ብቐጻልነት በብዘመኑ ሓሰውቲ መምሃራን ነቲ ሓቂ ዝኾነ ናይ ክርስቶስ ምህሮ ትምህርቲ ሃዋርያት ንምብራዝ፣ ትምህርቲ ሃዋርያት ንምጥፋእ፣ ነቲ ሓቂ ንምድምሳስ፣ ንሓቂ ንምህሳስ ዘይገበርዎ ጻዕሪ፣ ዘይገበርዎ ነገር የለን። ብዙሕ ነገራት ገይሮም፣ እቲ ሓቂ ግን ኩሉ ግዜ ሓቂ እያ። ቃል እግዚኣብሔር እቲ ትምህርቲ ሃዋርያት ሓቂ ስለ ዝኾነ፣ ኣምላኽ ከኣ ኣብ ዝፋኑ ስለ ዘሎ፣ እቲ ሓቂ ጸኒዓ ትነብር ኣላ። ኣባና በጺሓ ድሕሪ 2000 ዓመት እውን ንሕና ረኺብናያ ኣሎና። ክትቅጽል እውን እያ። ነታ ናይ ጎይታ ማሕበር ዘፍርሳ የለን። ደጌታት ሲኦል እውን ኣይክእልዋን እዮም። ደጌታት ሲኦል ኣየዕንውዋን እዮም። ሰይጣን እንተመሃዘ፣ ሰይጣን እንተተጣበበ፣ ዝተፈላለየ ዓይነት መገዲ ነታ ቤተ ክርስቲያን ማዕበላት እናምፀአ፣ መምሃራን ናቱ ዝኾኑ ብኡ ዝተዓጥቁ ሓሰውቲ መምሃራን ቄናን ዝምህሩ፣ ብስስዐ ዝተመልኡ ብዘረባ ጥበራ ገይሮም ዘስሕቱ እንተለኣኸ፣ ኣብ መወዳእታ ግን ሰይጣን ይሓፍር፣ ሰይጣን ይሰዓር። ቤተ ክርስቲያን ግና ንዘላለም ጸኒዓ ትነብር እያ። ክብሪ ንኣምላኽ ይኹን። እቲ ሓቂ ትምህርቲ ሃዋርያት ከኣ ኣይብረዝን እዩ፣ ክጸንሕ እዩ፣ ክኸይድ እዩ። ናቱ ዝኾኑ ነቲ ትምህርቲ ሓቂ ሒዞም ዝጸንዑ፣ ከምቶም ቅድም ዝጠቐስናዮም ናይ እምነት ኣቦታት ደው ኢሎም ነቲ ሓቂ እናመሃሩ ዝሓልፉ፣ ንኣምላኽ ዘኽብሩ፣ ኣምላኽ ዝሓረዮም ኣብ ዘመናት ኩሉ ከም ዝህልዉ ኸዓ ዘጠራጥር ኣይኮነን ማለት እዩ። ስለዚ ጳውሎስን ጴጥሮስን ከምዚ ገይሮም ኣጠንቂቖም ኣለዉ። ኩሉ እቲ ዘጠንቀቕዎ መጠንቀቕታ በብሓደ ክንሪኦ ሕጂ ግዜ የብልናን። ጎይታናን ኣምላኽናን መድሓኒናን የሱስ ክርስቶስ እውን ብስጋ ኣብዛ ምድሪ እዚኣ እናተመላለሰ ከሎ ኣብ ማቴዎስ ምዕራፍ 7፣ ኣብ ወንጌል ማቴዎስ ምዕራፍ 24 ካብ ጥቕሲ 24 ኣትሒዙ ኣብቲ ዳሕራይ ዘመን ሓሰውቲ ነቢያትን ሓሰውቲ መምሃራንን ከም ዝለዓሉ፣ ናይ ብዙሓት እምነት ከም ዝገላብጡ ኣብኡ ተዛሪቡ ከም ዘሎ ተጠንቀቑ ኢሉ ጎይታ ኣቐዲሙ ኣጠንቂቑ ከም ዝነበረ እውን ንርኢ ኢና ማለት። ስለዚ ሓድሽ ነገር ኮነን። ሕጂ ኣብ ግብረ ሃዋርያት ምዕራፍ 15 ኢና ዘለና። መጀመርያ እቲ ንኡስ ኣርእስቲ ዝሃብናዮ ምስሕሓብ ዝብል ኣብቲ ምዕራፍ 15 ካብ ጥቕሲ 1 ክሳዕ ጥቕሲ 5 ተዘንትዩ ዘሎ ከመይ ዝበለ ምስሕሓብ ኣብቲ ማሕበር ናይ ኣንጾኪያ ከም እተፈጥረ፣ ሓሳዊ ትምህርቲ ኣብኡ ከም እተኸስተ፣ ንኡ ነቲ ሓሳዊ ትምህርቲ ዝምህሩ ካብ ይሁድ ወገን ዝኾኑ ከም እተላዕሉ ኣብኡ ይነግረና። ከነንብቦ ኢና ካብ ጥቕሲ 1 ስጋዕ ጥቕሲ 5። ከምዚ ይብል፣ ካብ ይሁዳ ዝወረዱ ሓያሎ ድማ ነቶም ኣሕዋት ከም ስርዓት ሙሴ እንተዘይተገዘርኩምሲ ክትድሕኑ ኣይኮነልኩምን እዩ ኢሎም መሃርዎም። ኣብ መንጎኦምን ኣብ መንጎ ጳውሎስን በርናባስን ብዙሕ ምፍልላይን ክትዕን ኮነ ኸዓ፣ ክትዕን ምስ ኮነ ኸዓ ጳውሎስን በርናባስን ካባታቶም እውን ሓያሎ ካልኦትን ብዛዕባ እዚ ባእሲ እዚ ናብ ሃዋርያትን ሽማግለታትን ኣብ ኢየሩሳሌም ክድይቡ መደቡ። እዚ ትምህርቲ ምስ መጸ ጳውሎስን በርናባስን ምድሓን ብጸጋ እዩ፣ ምድሓን ብእምነት እዩ፣ ኣብ መስቀል ዝተገብረ የሱስ ክርስቶስ በጃ ሓጢኣትና በጃና ዝሞቶ ንምድሓንና ብቑዕ እዩ፣ መወሰኽታ ኣየድልዮን እዩ፣ እምነትና ኣብኡ ብምግባር ናይ ዘላለም ህይወት ክንረክብ ኢና እናበሉ ንብዙሓት ምሂሮሞም ብዙሓት ድሒኖም እዮም። ነቶም ናብ ጎይታ ዝመጹ ዝደሓኑ ኣህዛብ ከኣ እቶም ኣይሁድ ከኣ ካልእ ትምህርቲ ምህርዎም ኣለዉ። ከም ስርዓት ሙሴ እንተዘይተገዘርኩምሲ ኣይትድሕኑን ኢኹም፣ ምድሓን ዝበሃል የብልኩምን ኢሎም እዮም ምሂሮሞም። ኣብ መንጎኦም ኣብ ጥቕሲ 2 ክንርኢ ከለና ኣብ መንጎ ጳውሎስን በርናባስን እቶም ካልእ ከኣ ኣብ መንጎ እቶም ኣይሁድን ከኣ ብዙሕ ምፍልላይን ክትዕን ምስ ኮነ ይብለና። ኣዝዩ እቲ ናህሪ ዘለዎ ክትዕ፣ ናህሪ ዘለዎ ምዝርራብ፣ ናህሪ ዘለዎ ብዙሕ ከምዝን ከምትን እናበሉ ነቶም ኣመንቲ ክናወጹሉ ምእንቲ እታ ማሕበር ክትፈርስ ብዙሕ ነገራት ከም ዝኾነ እዩ ዝነግረና ዘሎ። ኣብዚ ብሓጺር ብዙሕ ምፍልላይን ክትዕን ኮነ ክብለና ከሎ ብኣካል ኣብቲ ግዜ እቲ ከመይ ከም ዝነበረ ኢማጂን ክንገብሮ ክንስእሎ በእምሮና ይደሊ። ኣዝዩ ሕንፍሽፍሽ ከም ዝኾነ፣ ብዙሕ ምድንጋራት ከም ዝኾነ፣ እቶም ኣመንቲ ኣየናይ እዩ እቲ ልክዕ ደኣ እሞ እንታይ ኢና ክንገብር? ብየሱስ ኣሚንና ዲና ድሒንና ተወዲኡስ ሕጊ ሙሴ ክንስዕብ ኣሎና እዩ፣ እንታይ ኢና ንገብሮ ኢሎም እውን ክሓቱ ከም ዝጀመሩ፣ ባርናባስን ጳውሎስን ግና ኣዝዮም ከም ተኸላኸሉሎም፣ ነቲ ትምህርቲ፣ እቲ ሓቂ ትምህርቲ፣ እቲ ንሳቶም ዝመሃርዎ ከም ዝኾነ ዓቲቦም ከም ተቓለሱ ኢና ንርኢ። ካብ መጠን ንላዕሊ እናሰዓረረን እናበዝሐን ስለ ዝኸደ ግና ናይ መወዳእታ መዕለቢ ምእንቲ ክግበረሉ ጳውሎስን በርናባስን ናብ ኢየሩሳሌም ምስ ካልኦት ኮይኖም ብዛዕባ እዚ ጉዳይ እዚ እንታይ እዩ፣ ኣየናይ እዩ እቲ ሓቂ፣ እታ ኣብ ኢየሩሳሌም ዝነበረት ማሕበር ብጎይታ ኦርደይንድ ዝኾነት፣ እቶም ኣብኡ ዝነበሩ ኣገልገልቲ ሃዋርያት፣ እቶም 12 ሃዋርያት ትገንሸል እውን ኣብኡ ስለ ዝነበሩ፣ ነዚ እሹ እዚ ሰትል ክገብርዎ ምእንቲ ኣብኣቶም ከም ዝኸዱ ኢና ንርኢ። ካብታ ማሕበር ተፋንዮም ኣብ ጥቕሲ 3 ንሳቶም ካብ ማሕበር ምስ ተፋነዉ ምምላስ ኣህዛብ እናውረዩ ብፍንቄን ብሰማርያን ሓለፉ፣ ንኹላቶም ኣሕዋት ከኣ ብዙሕ ኣሐጐስዎም። ኣብ የሩሳሌም ምስ በጽሑ ድማ፣ እቶም ማሕበር ሃዋርያትን ሽማግለታትን ተቐበልዎም። ንሳቶም ድማ ኣምላኽ ዝገበረሎም ዘበለ ኹሉ ተዛረብዎም። ካብቶም ዝኣምኑ ወገን ፈሪሳውያን፣ ካብቶም ዝኣምኑ ወገን ፈሪሳውያን ግና ሓያለ ክገዝርዎም፣ ምሕላው ሕጊ ሙሴ ክእዝዝዎምን ይግባእ እዩ ኢሎም ተንስኡ ይብለና። ሕጂ እቲ ክርክር ከመይ ኢሉ ከም ተበገሰ ኣብዚ ይነግረና ኣሎ። እቲ ምስሕሓብ ከመይ ከም ተበገሰ ይነግረና ኣሎ። እቲ ሰዓትና ኣኺሉ እዩ፣ ድንጉይ ኢልና ኢና ጀሚርና። ኣብታ ትመጽእ ዘላ ግዜ ካብዚኣ ጀሚርና እቲ ምስሕሓብ ከመይ ከም ዝነበረ ክንሪኦ ኢና። ብርግጽ እቲ ሕጂ ኣብዚ ምዕራፍ 15 ዝቐረበ ኣሰሓሓቢ ሕቶ ስነ መለኮት፣ ክሳዕ እዛ ሕጂ ዘለናያ ዝቕጽል ዘሎ ሕቶ ስነ መለኮት እዩ። ማእከል ናይ እምነት ክርስትና ማእከል ከም ዝኾነ፣ እቲ ወንጌል ከም ዝኾነ፣ እቲ ማእከል ንሱ ሓቂ ድዩ ኣይኮነን ኣብ ዝብል ኣብ ትሕቲ ምልክት ሕቶ ዝኣተወሉ ግዜ እዩ። ሕጂ እውን እዚ ሕቶ እዚ ኣሎ፣ ይገጥመና እዩ። እቲ ሕቶ እንታይ እዩ ነይሩ? እቶም ኣይሁዳውያን ዘምጽእዎ ማለት እዩ፣ ሰብ ብግብሩ እምበር ብእምነት ጥራይ ኣይኮነን ዝድሕን ዝብል ኣካታዒ ዝኾነ እሹ እዮም ኣልዒሎም። ሎሚ እቶም ኣመንቲ ዝኾንና፣ ናይ ብሓቂ ኣሚንና ዝደሓንና፣ እዚ ነገር እዚ ከመይ ከም እንምልሶ እንድዒ። ብትኽክል መጽሓፍ ቅዱስ ግን ብንጹር እቶም ሃዋርያት እውን መሊሶሞ እዮም። ቀስ እናበልና ነዚ ሕቶ እዚ ከመይ ከም ዝመለስዎ፣ እቲ በቲ እዋንቲ ዝተራእየ ኩነታት ድማ ክንሪኦ ኢና ማለት እዩ። ኣብ ርእሲኡ ክንፈልጦ ዘድልየና ዓቢ ትምህርቲ ዝምህረና እዚ ምዕራፍ 15 ግብሪ ሃዋርያት፣ ከምኡ እውን እቲ ኣብ ቀዳማይ ክፍለ ዘመን፣ ኣብ ካልኣይ፣ ሳልሳይ፣ ራብዓይ ብዙሕ ጉባኤታት እዩ ተኻይዱ። ንሕና ኸኣ ካብኡ እንቐድሖ እንመሃሮ ትምህርቲ ኣሎ። ኣብዚ ዘመን እዚ ሓሳዊ ትምህርቲ ክለዓል ከሎስ ከመይ ጌርና ኢና ነቲ ሓሳዊ ትምህርቲ እንብድሆ? ኣብ መወዳእታ ኸኣ ነቶም መምሃራን መናፍቓን እንተኾይኖም፣ ሃረሲስ እንተኾይኖም፣ ትምህርቶም ሓሶት እንተኾይኑ ከመይ ጌርና ንስዕሮም? ከመይ ጌርና ኸ ንውግዞም? ዝብል ካብቲ ታሪኽ ናይ ቤተ ክርስቲያንን ካብቲ ኣብ መጽሓፍ ተዘንትዩልና ዘሎ ጽሑፍን ተበጊስና ከምኡ ዓይነት ክንገብር ከም እንኽእል ክንመሃር ንኽእል ኢና ማለት እዩ። ንሕጂ ኣብዚ ከኣኽለና እሞ ብጸሎት ኣገልግሎትና ክንውድእ ኢና። እግዚኣብሔር ይባርኽኩም። ኣብ ዘዘለኹሞ ኮይንኩም ትከታተሉ ብመስመር፣ እግዚኣብሔር መንፈስ ቅዱስ ምሳኹም ይኹን። ኣብ ቤቱ ዘለኹም ከኣ እግዚኣብሔር ጸጋን ሓይልን ይሃብኩም። ሓጺር ጸሎት ጸሊና ክንከይድ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ነቲ ንስኻ ብቓልካ ጌርካ ዝነገርካና ምስትውዓሉ ክንክእል፣ ወእግዚኣብሔር መመሊስካ ክትድግፈና፣ ሰሚዕናዮ እንርስዖ ዘይኮነስ፣ ብእምነት ምሳና ዝሓብር፣ ኣብ ልብና ዝዕቆር፣ ፍልጠት ዝውስኸና፣ ብርሃን ዝህበና ኮይኑ፣ ዝመርሓና ኮይኑ ምሳና ክኸውን ቃልካ ብስም ኢየሱስ ክርስቶስ ንጽሊ ኣሎና። ንቓልካ ኣብ ልብና ባርኮ። ወእግዚኣብሔር ኣምላኽና፣ ኣብዚ ዘመን እዚ ወጎይታ ኣዒንቶም ዝተኸፍተ፣ ብመን ከም ዝኣመኑ ዝፈልጡ፣ እምነቶም ዝፈልጡ፣ ንመን ከም ዝስዕቡ ዝፈልጡ ሰባት ኮይንና፣ በቲ ዝመጽእ ንፋሳት ኔው ነጀው ዘይንብል ኣብ እምነት እንጸንዕ ሰባት ክንከውን ብስም ኢየሱስ ክርስቶስ እጽሊ ኣለኹ። ደግፈና፣ መንፈስካ ይደግፈና። ቅብኣትካ እግዚኣብሔር ኣብ ልዕሊ ነፍሲ ወከፍና ይኹን። ጎይታ ክብሪ፣ ኩሉ ክብሪ ንኣኻ ይኹን። በዛ ሰዓት እዚኣ ብመስመር ዝከታተሉ ዘለዉ ኣብ ዘዘለውዎ ብጸጋኻ ብጽሓዮም። ንዘሎ ሕቶታት ኣብ ሕንቅል ሕንቅሊተይ ዝኾኖም ዘበለ ኩሉ ወእግዚኣብሔር ጎይታ ሰራዊት ከም ብርሃን ማሕ ክብል ንስኻ ክትበጽሖም፣ ሕቶኦም እግዚኣብሔር ክትምልስ፣ ጸሎቶም ክትምልስ ብስም ኢየሱስ ክርስቶስ እጽሊ ኣለኹ። ብሕማም ዝሳቐዩ እንተለዉ ምትንካፍካ እግዚኣብሔር ጎይታ ሰራዊት ንሕማሞም ካብ ዝባኖም፣ ካብ ኣካላቶም ከተወግዶ፣ ሓድሽ ምዕራፍ ክትከፍተሎም፣ ጥዕና፣ ምሉእ ጥዕና ክትቦም ብስም ኢየሱስ እጸሊ ኣለኹ። ኣብ ፈተና ዘለዉ ፈተናኦም ጥሒሶም ስዒሮም ይውጽኡ ብስም ኢየሱስ ክርስቶስ። ጎይታ፣ ዝጠራጠሩ ንእምነት ክመጹ ሰጋእ ዝብሉ ዘለዉ ኸኣ ትብዓት ክትቦም ኣብ እምነት ከተምጽኦም ብስም ኢየሱስ ክርስቶስ እጽሊ ኣለኹ። ጎይታ፣ ክብሪ ኩሉ ክብሪ ንኣኻ ይኹን። ምሸትና ብኣኻ ዝተባረኸ ይኹነልና። እግዚኣብሔር ጎይታ ሰራዊት ንዝዋግኡና ተዋጋእዮም። ከውድቑና ንዝለዓሉ ርኹሳት መናፍስቲ ኣውድቆም። ከምቲ ማይ፣ ከምቲ ንፋስ ንማይ ዝብትኖ ጸላእትና በትኖም። ወእግዚኣብሔር ኣጋንንቲ ይበተኑ። ግብሪ ዲያብሎስ ብትን ይበል። ሰይጣን ይውደቕ። ወእግዚኣብሔር ምኽርኻን ናትካ ጽድቅን ግና ጸኒዑ ይንበር። ኩሉ ክብሪ ንኣኻ እግዚኣብሔር ኣምላኽና፣ ስለ ዝረዳእካና ተመስገን። ምሸትና ብሩኽ ግበረልና። ኩሉ ክብሪ ንስምካ ብስም የሱስ፣ ኣሜን። እግዚኣብሔር ይባርኽኩም፣ ጸጉ የብዝሓልኩም። ክሳዕ እታ ትመጽእ ዘላ ንራኸበላ ግዜ ሓለዋ ኣምላኽን ሰላም ኣምላኽን።